ተከታተልቲ ሲነማ ሰመረ ናይ ሎሚ ወግዒ ስፖርትና ድማ ምጅማር ፆታታት ጎብለላት ክረባት ኣውሮፓ ድሙቕ ምልሶት ኣርሰናል and ብሊንግሃም ኣብ እቲ ሓድሽ ዜኔደን ዜዳን ዝብል ዛዕባታት ኢና ክንዛረብ ብሽመይን ብሽም ተኸታተልቲ ድማ ብእምነት ሓውና እንኳዕ ኣብድሓን መጻኻ ቆራንፀና ከሰማዖ ክቡራት ተኸታተልትና የቕሬታ ናይ ኮኔክሽን ናይ ሶፍትዌር ፕሮብሌም ኣጋጢሙ ፀኒሑ የቕሬታ ንብለኩም ናፍቲ መደብና ክንሰግር ውፅኢት ቀዳማይ እግረ ናይ ምድብ ፀወታታት እንታይ ይመስል እዚ ናይ ቻምፒየን ሓለፈ ከመይ ቀኒኹም ተዓዘብቲ ሰማኸመይ ቀኒኻ እቲ ሪዛልት እኮ ዳርጋ ኩለትና ክንዕዘቦ ቀኒና ኢና ጃስት በቲ ግሩፕ ሕልፍ ንኽንብሎ ግን እቲ ዝመፅእ ዘሎ ሪዛልት ሳብተኬብል ይብና ኣሎ እንዲ መልሲ ግሩፕ ኤ ተጀሚርና ባየር ሙኒክ ሰለስተ ነጥቢ ሒዞም ኣለዉ ኮፐንሃገን ጋላታሳራይ ሓደ ነጥቢ ሒዞም ኣለዉ ማዕረስ ተፈላለዩ ዩናይትድ ከዓ 0 ነጥቢ ሒዞም ኣለዉ ማለት እዩ ሶ ኣብዚ ግሩፕ ከምዚ ፋቮራይት ኮይኖም ብስምዖኻ ባየር ሙኒክ እዮም ናይ ኮፐንሃገን ጋላታሳራይን ፀወታት ሃይላይት ክሪኦም ዝፈቶም ክቐለልቲ ጋንታ ኣይመስሉን ሶ ድሓር ነዛረበሉ ዩናይትድ ተፃወታ ኣብ ቀረባ እዋን ድሕር ተመሊሶማ ምናልባት ካብዚ ግሩፕ ኣውሒሳ ትወፃሉ ኣጋጣሚ ይፍጠር ኸውን ተደይኮነ ቀሊል እውን ኣይክኸውንን እዩ ማለት እዩ ኣብዘን ሰለስተ ጋንታ ካልኦት ኮይንካ ንምሕላፍ ገና እኳ እንተኾነስ ግን እቲ ዓቕመን ርኢኻ ትብሎ እዩ ማለት እዩ ኣብ ካልኣይ ግሩፕ ኣርሰናል ሰቪያ ኤስቪ ኣለዋ ከም ፋቮራይት ትሕሰብ ኣርሰናል እያ ብድሕሪኡ ፒኤስቪ እያ ከም ፋቮራይት ትሕሰብ ኣብዚ ግሩፕ ማለት እዩ ለንስ ኮነ ሰቪያ ኣብ ናይ ዓደን ኣብ ፅቡቅ ኮንዲሽን ዘለዋ ክለባት ኣይኮናን ሰቪያ ኣይ ቲንክ መበል 17 ገለ ኣደላ ለንስ ኣይ ቲንክ ኣብዚ ተጀሚሩ ዘሎ ሊግ ፅቡቅ ሪዛልት ሓዘት እንደላ ስለዚ ፒኤስቪ እውን ኣርሰናል ስዒባ ወይ ተሓልፍ ኮይኑ ይስማዓኒ ማለት እዩ ኣብ ግሩፕ ሲ ናፖሊ ሪያል ማድሪድ ቤርጋ ዩኒየን በርሊን ኣለዋ ማድሪድ ዋላ እኳ ትማሊ እንደይ ፃዕሪ ኣብ 94 ዝተረኸበት ሸቶ ዓወት ትርከቦ እምበር ነዚ ግሩፕ መሪሓቶ ክሓልፍ ትስበዮ ናፖሊ ከዓ ናፖሊ እውን ቀላል ጋንታ ኣይኮኑን ማድሪድ መሪሖሞም ክሓልፉ እንተኽእሉ ኣሎ ምናልባት ከም ተዓሚ ዓቕሞም ግን የለውን ኣብቲ ንሪኦ ዘለና ፀወታታት ናይ ጥልያን ማለት እዩ ስለዚ ሪያል ማድሪድ ፋቮራይት ትሕሰብ ማለት እዩ እዚ ካብ ድሕሪኡ ሳልዝበርግ ኢንተር ሪያል ሶሲዳድ በነፊካ ኣሎ ዋላ እኳ ብማዕረ ውፅኢት እንተጀመረቶ ነዚ ቀዳማይ ፀወታ ኢንተር እያ ከም ፋቮራይት ትሕሰብ ሶ ኣብተን ካልኦት ግን ከቢድ ጥምጥም ክህሉ ትፅበዮ ማለት እዩ ኣብ ግሩፕ ኢ እቲ ፊነርድ ኣትሌቲኮ ማድሪድ ላዚዮ ሰልቲክ ዘለዋ ፊነርድ እያ ብዓወት ተለጊሳ ደላ ኣትሌቲኮ ማዕረ ወፅያ ኣላ ምስ ላዚዮ ሰልቲክ እዚ ገና ዘይተመለሰ ግሩፕ ኢኻ ክትብሎ ትኽእል ምክንያቱ እተን ጋንታ ሞስትሊ ተመጣጠነ ዓቕሚ ስለ ሒዘን ዘለዋ ማለት እዩ እቲ ዝኸበደ ግሩፕ ኤፍ ፒኤስጂ ኒውካስትል ሚላን ዶርትመንት ዘለዎ ፒኤስጂ ኣብ ርእሲ ዶርትመንት ዓዊታ ምብጋሳ ቀሊል ነገር ኣይኮነን ሰለስተ ነጥቢ ኣብዚ ግሩፕ ዝኣዝዩ ኣገዳሲ እዩ ማለት እዩ ኒውካስትል ምስ ሚላን ዝገበሮ ፀወታ ሚላን ናብ ሜዳ ክትዕወት ብዙሕ ተኽእሎታት ፈጢራ ነይራ ካብ ጎል ክረኽብዋ ስለዘይከኣሉ ግን ምስ ኒውካስትል ማዕረ ተፈላለዩ ኒውካስትል እያ ከሲባ ክትብሎ ትኽእል ስለዚ ፒኤስጂ ፋቮራይት ኢልካ ትሓስባ ካብ ሰለስቲአን ግን ከቢድ ጥምጥም ክህሉ እዩ ማለት እዩ ከምኡ ይግመት ማለት ኣብ ግሩፕ ጂ ሌፕዚግ ማንሲቲ ካርቬና ዝቬልዛ ያንግ ቦይስ ኣለዉ ኦልሬዲ ዳርጋ ሲቲ ከም ጭቡጥ ትወስዶ ካብዚ ግሩፕ ክትሓልፍ ሌፕዚግ ከዓ ከም ካልኦይቲ ፋቮራይት ትሕሰብ ማለት እዩ ኣብ ላስት ግሩፕ ባርሴሎና ፖርቶ ሻክታር ዶነስኪ ኣንትዌርፕ ኣለዉ ባርሴሎና ከም ዝረኣናዮ ብገፊሕ ዓወት እያ ተበጊሳ ደላ ዋላ ቀቅድሚኡ እውን ሪያል ቤቲስ 5-0 ስዒራታ ነጥብ ቀዳመ ሰንበት ስለዚ ናብቲ ቶፕ ቦትኦም ድምለሱ ደለው ይመስሉ ዋላ እኳ ተሃዊኽና እንተመሰለ ግን ባርሴሎና ሞስት ፕሮባብሊ ፋቮራይት ትብላ ካብዚ ግሩፕ ማለት እዩ ኣብተን ካልኦት
قرب بفلاي بورتو شاكتار دحان زخونه ውድድር ይረአየሉ ኢለ ግምት ማለት እዩ እዚ መስል ነይሩ ሓፈሻዊ ሪዛልት ናይ ቀዳማይ እግሪ اوكي اونانا نسعرت جانتو ننفسو ابزي اكسس سوري ان برشلونه ارسنال قفح وصيت نهلو بلوت بقعت زقلص كمي تقولصو ያ ይገልጽ ኣብነት ባርሴሎና እንተራ ጀሚርና ከም ዝበልኩ ኣብቲ ላሊጋውን ጽቡቅ ገስጋስ የርግለው ዘለዎም ዓቕሚ ተጻወቲ ቀሊል ኣይኮነን ሶ ምናልባት ከምዚ ስጋብ ፋይናል ይበጽሑ ዶ ገለ ምናልባት ታዊኽካ ትብሎ ኣይኮነን ግን ነቲ ህሉ ብቕዓቶም ሲ ምክንያቱ ዋላፍቲ ኣብቲ ተቐያሪ ደለው ተጻወቲ ክትሪኦም ከለኻ ባርሴሎና ኮነት እንደላ ኢኮኖሚ እንዳተባሃለት ኩሉ ግዜ ተጻወቲ ክትገዝእ ኢኻ ትሪኣ ማለት እዩ ግን ብዙሓት ተጻወቲ ኣለዋ ኢቨን ንፋቲ ቦታ ስኪናትሉ ናብ እንግሊዝ ሰዲዳቶላ ብሓፈሽኡ ኣዝዩ ዓቕሚ ዘለዎም ፖቴንሻል ዘለዎም ተጻወቲ ሒዛላ ስለዚ ምናልባት ህውኽ ተደይ ኮይኑ ባርሴሎና ናብ ጽቡቕ ብቕዓታ ትምለስ ኣላ ኢልካ ወይ ኣብቲ ጽቡቕ ብቕዓት ኣለዉ ኢልካ ክትዛረብሲ ዘኽእል እዩ ስጋብ ሕጂ ንሪኦ ዘለና ማለት እዩ ትዋሕዚ ሾቶታት እውን ካብ ሓደ ተጻዋታይ ካብ ሉዋንዶውስኪ በይኑ ገለ ኣይኮነን ዝርከብ ብዙሓት ተጻወቲ እንደመዝግብዎ ደለው ስለዚ ኣብ ጽቡቕ ኮንዲሽን ኣላ ክብል ይኽእል ማለት እዩ ኣርሰናል ከዓ እቲ ናብ ቻምፒየንስ ሊግ ምምላሳ ኣብ ቦትኡ ሃልዩ እቲ ዋላ ክትዕወት እኳ ኩሉ ሰብ ተገመተ ብከምዚ ገፊሕ ውፅኢት ክትዕወት ዝተጸበየ የለን ምክንያቱ ምናልባት 4-0 ስለተሰዓሩ ፒኤስቪ ኣቕልል ኣቢልና ጥምቶም ንኸውን ከምኡ ይኮነን ኣብዚ ዝሓለፈ ፀወታታት ስዕረት ከይጠዓሙ ጉስጉሱ ኣለዉ ምስ ኣርሰናል እውን ኣብ ታሪኾም ብዙሕ ግዜ ንኣርሰናል ዝፈተንዎም ዝሰዓርዎም ጋንታ እዮም እቲ ብቐዳማይ ኣይ ቲንክ ክንዛረበሉ ሓሲብና ተቆሪፅና ኣርሰናል ዋላ እኳ ኣብቲ ፕሪምየር ሊግ ተዓወታት እንተመፀ እቲ ትክክለኛ ቴምፖ ኣይረኸብዎን ነይሮም ስጋብዛ ፀወታ እዚኣ ማለት እዩ እቲ ተዓምን ፈልጦ ዝነበርና ውህደት ሎሚ ከዓ ገለ ተወሲዎ ክመፀና ኢልና ተፀበናዮ ውህደት ስጋብ ሕጂ ኣይ ተረኣየን ፀኒሑ ኣብዚ ቀዳማይ እግሪ ምስ ፒኤስቪ ዝገበርዎ ፀወታ ኣብ ሜድኦም ግን ናይ ብሓቂ እቲ ትዋሕዚ ኩዕሶ ልዕሊ ኩሉ ማለት ልዕሊ ኩሉ ኣብዚ ዓመት እዚ ብፍሉይ እንዳረኣናዮ ንመፅእ ዘለና ፀወታ ናይ ምቁፅፃር ዓቕሚ ማለት እዩ ብዓብይኻ እቲ ኩሉ ግዜ ኣርሰናል ትሕመየሉ እቲ ስኳድሲ ፅበት ኣለዎ ዝበሃል ሎሚ ግን ከምኡ ከምዘየለ ርኢና ኣለና ማርቲኔሊ ኢንጁሪ ኣጋጢሞ ብዝሓለፈ ፀወታ ትሮሳርድ ምስ ኣተወ ነታ መዓወቲ ትሸቶ እሱ ይመዝጊብዋ ኣብ ኤቨርተን ትማሊ ከዓ ብሓፈሻ ሸቶ ምዝጋቡ ኣሲስት ምግባሩ ጥራይ ደይኮነ ኣብቲ ፀወታ ዝነበሮ ፅልዋ ኣዝዩ ኩሉ ሰብ ከምዚ ብዙሕ ግዜ ኣርቴታስ ነዚ ተፃዋታይ እዚ ይበድሎ ኣሎ እውን ይበሃል እዩ ኣተሓዛቦትኡ ኩዕሶ ምስ ሓዘ ኩሉ ግዜ ኣሸጋሪ ተፃዋታይ እዩ ድሒሩ እውን እቲ ፅቡቕ ነገር ዝረኣኒ ኣብ ኣርሰናል እንታይ እዩ ኣቐዲሞም ንዓወት ምስ ዘረጋገፅዎ ኩሉ ግዜ ንሪኦም እንታይ እዮም እንዳረኽብዎ ዕድላት ሸቶታት ኣይመፅእን እሞ ስጋብ መወዳእታ ደቂቕ እቲ ኤነርጂ ምጥፋእ እቲ ምህላኽ ገለ ንዋላ ምስ ዝመፅእ ፀወታ ፅልዋ ኣለዎ ማለት እዩ ሕጂ ከዓ ምስ ቶተንሃም ፀወታ እንዳተፀበዮም ከሎ ከምኡ እንተዝኸውን ነይሩ እቲ ፀወታ ኣዝዩ ፀላዊ ምኾነ እንተኾነ ቅድሚ ዕረፍቲ ፀወታ ምስ ወድእዎ ነቶም ኣገደስቲ ዝበሃሉ ተፃወቲ ድሕሪ ዕረፍቲ ክቅይሮም ኢና በዓል ስሚዝሮ ኣትዮም ኔልሰን ቬራ ራይስ እውን ተቐይሩ ብጆርጂኒዮ ብሓፈሽኡ ሴቸንኮ እውን ተቐይሩ ብቶሚያሱ ብሓፈሽቶም ዝኣተው ተፃወቲ እውን ነቲ ዝነበረ ቴምፖ ወላ ሓንቲ ለውጢ ብዘይብሉ ትዋሕዚ ክኸይድ ርኢናዮ ስለዚ ሓፈሻዊ እንታይ ትክክል ኣርሰናል ትልልየ ቴምፖ እዚ ክሳብ ክንደይ ክቅፅሉ ወይም ክንሪአን ኣብ ዝቅፅል ፀወታ ግን ዝ4-0 ገፊሕ ዓወት ነቲ ድሮድሮስ ኣብቲ ቻምፒየንስ ሊግ ሲ ኣበይ ክበፅሑ ይኽእሉ ዝብል
حتوتات ወይ ትንተናታት ክላዓል ጀሚሩ እንታይ ትዘርአይዎ ብቕዓት ትልጽበዮ ኩሉ ሰብ ዝጽበዮ ስለ ዝኾነ ማለት እዩ ስለዚ ኣብዚ ፀወታ ዘርአይዎ ብቕዓት ብልክዕ ናብቲ ትክክለኛ ትራክ ይኸዱ ከም ዘለው እዩ ዘርኢ ናይ ሃቨርትስ ኩሉ ግዜ እንታይ ካብቶም 11 ተፃወትሲ መን እዩ ዝጎድለኒ ኢልካ ተሓሲብካ ንሱ እዩ ኩሉ ግዜ ድመፅእ ማለት እዩ ትማሊ እውን ዳርጋ እቱቱ ሸቶ ስሒቱ ግን ኣብቲ መወዳእታ ንጀሰስ ኣውፅኡ ከዕርፎ ምስ ደለየ ግን ናብቲ ናይ ቁፅሪ 9 ቦታ ከይዱ ከዓ ክፃወት ኢና ስለዚ እቲ ሓደ ካብቲ ናይ ተፃዋታይ ብሉፅነት ንሱ እዩ ዋላ በቲ ናይ ሳካ ቦታ ከይዱ ክፃወት ክእል እዩ ቁርብ ኣብዚ ፀወታ እንታይ ተራእይቲ ርእሰ ምትእምማን ሕጂ እንታይ እዩ እዚ ሸቶ ከመዝግብ እንተኽኢሉ ርግፀኛ ርእሱ ከቕንዕ ሕጂ ካብ ርእሲ እታ ጉዳይ ትስሕቶ ደሎ ሸቶታት እውን ካብኡ ይድብገስ ናይ ሃቨርትስ ብፍላይ እንተደኣ ናብቲ ሓንሳብቲ ናይቶም ጋንታ ናይ ኣርሰናል ፀወታ ከምዚ ካብቲ ቴምፖ ክወፅእ ትርአ ኢኻ ዘይትፅበዮ ጌጋ ይፍፅም ኣይርድኦምን ማለት ነቶም ተፃወትሲ ናብቲ ካልእ ቦታ እንዳኸዱሉ እታ ኩዕሾ ሰዳ ገለ ብፍላይ ሃቨርትስ እንተደኣ ኣብቲ ቦታ ልክዕ እንተደኣ እቲ ኣርቴታ ደልዮ ደሎ ነገር ኣምፅኡ ቀሊል ኣይክኸውንን እዩ ስለዚ እቲ ኣርሰናል ናብ ፅቡቅ ደረጃ ወይ ኣብ ፅቡቅ ኮንዲሽን ኣለዎ ኢልና ክንገልፅ ንኽእል ኣብዚኣ ግን ይጠቐስኳ ክሓልፍ ዘይደሊ ሎሚ እቲ ኣዝዩ ዘፅልእ ፓርት ማለት እዩ ኣብዚ ማስ ሜድያ ንሪኦ ዘለና እንታይ ነቲ ዝዓበየ ናይ ዓወት ወይ ነቲ ዝዓበየ ጉዳይ ገዲፍካ ብደቀቕቲ ጉዳያት ነታ ጋንታ ወይ ነቲ ኩነታት ምብራዝ ኣሎ ማለት ከም ዝረኣናዮ ናይ ስፔን እተን ደቂ ኣንስትዮ ዋንጫ ዓለም ወሲደን ብዛዕባ እቲ ዋንጫ ዓለም ግን ኣይኮነን ዝዝረብ ዘሎ ብስፔን ብዛዕባ እቲ ነታ ተፃዋቲት ስዒምዋ ዝበሃል በዓል ስልጣን ናይ ኩዕሾ እግሪ ስጋብ ሕጂ እቲ ወረብኡ ተዓብሊሉ ኣሎ ማለት እዩ ሕጂ ኣብዚ ናይ ኣርሰናል ድማ ብክሊንሺት ወፂኦም ኣለው 4 ጎላት ኣመዝጊቦም ሸቶ ከይተመዝገቦም ወፂኦም ትዘረባ ግን ብዛዕባ ራምስደል ኣሎ ሕጂ ብዙሓት እዮም ሕጂ እቲ ኣነ ዘይፈትዎ ወይ ድማ ኩሉ ግዜ ደፅላኣካ ነገር እንታይ ነቲ ናይ ኣሰልጣኒ ቦታ ኣሰልጣኒ ንምንታይ እዩ ኣብቲ ቦታ ደሎ ክውስን ድሕር ደኣ ማስ ሜድያ ድበልኦ ወይ ናይ ኩሉ ሰብ ርእቶ ከማልእ ድሕር ኮይኑሲ ኩሉ ግዜ ኣብ እንግሊዝ ንሪኦ ነበርና ዓበይቲ ሽግራት ኣብ ኣሰልጠንቲ እንታይ እሱ እዩ እቲ ዘይዕውቶ ዝኩሉ ዓመታት ብሉፃት ተፃወቲ ርኢና ኣሎም ኢና ኣብ ዓወት ክመፁ ዘይከኣሉ ዓብ እንታይ እቲ ኢንተርፈረንስ ናይቲ ሜድያ ሕጂ እውን ክርብሾ ይፍትኑ ኣለዎ ማለት እዩ ንራያስ ንምንታይ ራምስደል ከሎ ንምንታይ ንራያ መፅኡ መጀመርታ ዘረባ ነይሩ ሕጂ ከዓ ከምዚ ተራ ጎልኪፐር ኣይኮነን ኮፍ ክብል ኢሉ ዝመፀ ጎልኪፐር ኣይኮነን ርዳእካይ ከፃውቶ ግዜ ክቦ ምዃኑ የእሚኑ ከም ዘምፅኦ ርዳእካይ ስለዚ ንራምስደል ኮፍ ምባሉ ብዝክልተ ፀወታ ልዕሊ እቲ ናይ ኣርሰናል ዓወት ንሱ ኮይኑ መዛረቢ ማለት እዩ ሕጂ ኣብቲ ትንተና ዘቕርቡ ዝነበሩ ካራገር ምስ ናይ ማንቸስተር ናይ ቀደም ጎልኪፐር ኣብ ክልተ ዓትዮም ማለት እዩ ሄንሪ ነይሩ ሽዑ መወዳእታ እንታይ ኢልዎም እዚ ናይ ቅኑዕን ጌጋን ኣይኮነን ኣሰልጣንሲ እንታይ ይስርሑ ምውሳን ንዕኡኻ ነታ ጋንታ የዕውታ እዩ ዝበለ ነገር ወሲኑ ኣሎ እንተዘይዕወት ነይሩ ምናልባት ራያ ኣትዩ ሓደ ሽግር ወይ ሓደ ጉድለት እንተዝፍጠር ነይሩ እሱ ልዒልካ ምናልባት ሰልጣን ጌጋ ፈፂሙ ኣሎ ኢልካ ምተዘርበ ማለት እዩ ግን ኣይኮነን እቲ ጉዳይ ስፔሻሊ ኣብቶም እንግሊዛውያን ተፃወቲ ብፍሉይ ትኩረት ሂብካ ንንእሽተይ ዝገበርዋ ብቕዓት ምግናን ሞር ገለ ይርአ እዩ ኣርቴታ እንታይ ኢሉ ኣብ ዝሓለፈሲ ጂሰስ ማለት ምኩር ተፃዋታይና ኣብ ኣርሰናል ልዕለ ይዋናጭ ኣለዎ ኢሉ ንዑ ኮፍ ኣቢልየስ ብዛዕባኡ ድሓተተኒ ሰብ የለ ንምንታይ ብዛዕባ ራምስደል ሕተት ኣለኹ ኢሉ እቲ ንሮናልዶ ቃለ መጠየቅ ኣግቢሩ ናይ ማንቸስተር ጉዳይ ባልባል ደበለ ጋዜጠኛ
ንፈልጦ ኢና ኩላና እንታይ ኢሉ መሊስሉ እርዳእኩም ኣሎ ድብለና ደሎ እንግሊዛዊ ስለዝኾነ ኢኹም ትሓትሉ ዘለኹም ይብለና ደሎ እወ እንግሊዛዊ ስለዝኾነ ኢና ንሓተሉ ዘለና ሓደ ብራዚላዊ ጋዜጠኛ እንተዝመፅኻ ኣቐዲሙ እንታይ ማሓተተ ንምንታይ ንኬታ ቅድሚ ጀሱስ ተሰሊፉ ኢሉ ማሓተተ ኢሉ ነቲ ሓቂ ጋሊፅዎ ማለት እዩ ሕጂ ኣርቴታ ከዓ ከም ንፈልጦ ኣብ መርገፂኡ ኣዝዩ ተሪር ሓንሳብሲ ንራምስደል እውን ዘይተሓሰበ ኮፍ ከየብሎስ የፍርሓን ኣሎ ምክንያቱ ደረቕ ዝኾነ ኣሰልጣኒ ልክዕ እኳ መወዳእታ ነታ ጋንታ ዘዕውታ ውሳኔ ድውስን እንተኾነ ንሱ ከዓኒ እንታይ ኢሉ ኣብ ዝሓለፈ ፀወታ ምስ ፉልሃምሲ ኣብ መንጎ ፀወታ ነቲ ጎልኪፐር ንራምስደል ዘይምቕያረ ጎልኪፐር ዘይምቕያረ ስጋብ ሕጂ ጣዓሰኒ ኣሎ ኢሉ ሓድሽ ሪቮሉሽን ክገብር እዩ ዝደሊ ዘሎ ወላ ሓደ ተፃዋታይ ጋረንትድ ኣይኮነን ኣብ ቦትኡ እቲ ጎልኪፐር ድማ ምስቲ ዓይነት ተመጋጥምቶም ድሕር ዳ ኣመና ፕረስ ትገብር ኮይና እታ ጋንታ ብእግሩ ኣብ ምፅዋት ራያ ዝሓሸ ስለዝኾነ ራያት ቦታ ክወሃቦ ተረዲካኒ ብዙሕ ንኣብነት ማንቸስተር እንታይ ኦናና ምፅኦሞ እንተኢልካሲ ብዙሕ ግዜ ኣብቲ ፕረስ ምግባር ጌጋታት ስለ ዝፍፅም ዝነበረ ዲሃያ እዩ ምናልባት እሱ ካልእ ሕቶ እዩ ኣድሚዑ ዶ የድምዐን ከምዚ መርዓዊ ክሓዛስ ኣርክሕዛ ነገር ኮይኑ ስለ ዘሎ ኦናና በይኑ እቶም ተፃወቱ ቅድሚ ደሎ ተዘይሓጊዞሞ እቲ መስሪትካ ምውፃእ ዘይክከኣል ክእል ግን ኣርቴታ እንታይ ዝብል ዘሎ መፂና ተሕቶ ኣላትካ ሕጂ ኣርቴታ እንታይ ዝብል ዘሎ ሕጂ እዚ ሲ ሓድሽ ዝኾነ ሪቮሉሽን ሕጂ እንታይ እዩ ኣብ ኩዕሾ እግሪ ዋላ ጓርዲዮላ ቀደም ሓድሽ ነገር ከምፅእ እንከሎ ብዙሕ ዘረባታት ይፍጠር ነይሩ እቲ ቁፅሪ 9 ተፃዋታይ ዘትረፎሲ ጓርዲዮላ ኣብ ባርሴሎና ሜሲ እዩ ግን ሜሲ ግን እቲ ፎልስ ናይን ዝበሃል ማለት እዩ ቁፅሪ 9 ኣይኮነን ግን ፎልስ ናይን ኢልካ ናይ ምፅዋት ዝሓድሽ ዝኾነ ታክቲክ ደምፀ ጓርዲዮላ እዩ ምናልባት ኣብ ግዜኡ ኣይተረዳእናን ሕጂ ግን ኩለን ጋንታታት ስዒቦንኦስ እቲ ቁፅሪ 9 ኣብ ዓለም ተሳኢኑ ኣሎ ኣብ ሰዓት እዚ ቁፅሪ 9 ተፃዋታይ ምፍራይ ተገዲፉ ማለት እዩ ተረዲካ ንባላ ሕጂ እንታይ እዩ እቲ ናይ እግሪ ሪቮሉሽን እዩ እቶም ብየማንን ፀጋምን ስቶፐርስ ቀደም ምክልኻል ዝነበረ ስርሖም ሎሚ ግን ካልእ ኮይኑ እንዳጥቅዑ ሾቶታት ደመዝግቡ ኮይኖም ንሱ ሓሊፉስ እንታይ ኮይኑ ኣሎ ሎሚ ንሶም ሚድፊልደራት ኣትዮም ሚድፊልደራት ይኾኑ ከምዚ ቴቼንኮ ዝሰርሖ ንሪኦ ዘለና ማለት እዩ እዚ ኣብ ጓርዲዮላ ዝጥቀመሉ ማለት እዩ ስለዚ ኣርቴታ ከዓ ሓድሽ ሪቮሉሽን ይገብር ስለ ዘሎ ምናልባት ስጋብቲ ዝወሓት ወይ ድማ ካልኦት ክለባት እውን ስጋብ ዝስዕቦ ሃገራም ክኸውን ይኽእል እዩ ብሓፈሽኡ ግን እሱ ጥራይ ዘይኮነ ክልተ ብሉፃት ሓለውቲ ልዳት ዝነበርዎን ጋንታታት ርኢና ኢና ኣብ ዝሓለፈ ግዜ ባርሴሎና ከምኡ ርኢና ኢና ሓደ ፀወታ ቻምፒየንስ ሊግ ንሓደ ተፃዋቲ ንሓደ ጎልኪፐር ይወሃቦ እቲ ናይቲ ሊግ ድማ ነቲ ሓደ ወሃቦ ገለ ግን ኣርቴታ እንታይ ዝብል ዘሎ ሕጂ እዚ ናይ ቻምፒየንስ ሊግ እዚ ናይ ኤፍኤ ካፕ ዘይኮነሲ ዓይነት ታክቲክ ክትፃወቶ ትደልስ ነቲ ጎልኪፐር ንክትመርፅሲ ይውስነካ እዩ ይብል ዘሎ ግን ሓፈሻዊ ትኸምኡ ዓይነት ትዕወት ተለያ ጋንታ ንምንታይ እዩ ክሳብ ክንድኡ ዝዝረብ ተልካ ወላ ሓደ ይኮነ እንግሊዛዊ ተፃዋታይ እንተደኣ ኮይኑ ንእሽተይ ዝገበራ ሰማይ ትስቀል እንተደኣ ኣሰልጣኒ ዝኾነ ክጎስዮ ተፈቲኑ ድማ ብጣዕሚ ይዝረበሉ ንባዕሉ እታ ናይ በሊንግሃም ድሓር ክንመፃ ኢና እንግሊዛዊ እንተኮይኑ ተፃዋታይ ማስ ሜድ fully ናይ ምግናን ኣብ ተንጋ ኦኬ አራይ كان ናብ ናይ ማንቸስተርን ባየር ሙኒክ ንሰግድ ኢና ሕቶ ሕጂ ኣብኣ ኣብዚ ጉድለታት ዝገበረ ኦናና ነይሩ ኣብታ መጀመርያ ርኢኻ ኢኻ ዳርጋ መብዛሕትአን እሱ እዩ ብሰንኪ ናቱ ጉድለታት እዩ እታ ጋንታ ተሳዒራ እሞ ከዓ ብድሕሪኡ ኣብ ሜድያ ወፂኡ ንነብሱ ኣነ ተሓታታይ ኣብ ቅድሚ ሜድያ ከም ተሓታታይ ምግባሩስ እንታይ ትብል ባዕሉ ሰብ ወፂስ ኣነ ተሓታታይ ናይ ዛ ጋንታ ገለ ክብለካ ከሎስ ከመይ ትገልፆ
እንታይ ከም ኣፍሪቃዊ ተፃዋታይ ንዓና ብፍሉይ ከዓ ይስማዓካ እንዲ ብፍላይ ጸለምቲ ጎልኪፐር ብዙሕ ኣይንርእን ነርና ሕጂ ድማ እንዳሰሶን ይኸዱ ኣለዉ እሞ ከዓ ኣብቲ ምዕቡል ኩዕሶ እግሪ ብፍሉይ ዝፅዋዕ ጎልኪፐር ኦናና ብእግሩ ኣዝዩ ብሉፅ ስለ ዝኾነ የማንን ፀጋምን እግሩ ይፃወት ኮንፊደንሱ ልዕሊ ዓቐን እዩ ኳዓሳሱ ብነዊሕን ብሓፂርን ብዝግባእ ናብቶም ተፃወቲ ኣብ ምብፃሕ ሸቶታት ኣብ ምድሓን እውን ብሉፅ ጎልኪፐር እዩ ማለት እዩ ምናልባት እታ ትማሊ ዘጋጠመት መዝገበቶ ሸቶ ብፍላይ ተቐዳመይቲ እንድያ ኩሉ ግዜ ተቐዳመይቲ ኣብቲ ድሒሩ ድመፅእ ፅልዋ ትፈጥረልካ እያ ባዕሉ እውን ቆሚ ኢሉ ሃስያት እኒያ ኢሉ ማለት እዩ ግን ከም ሓደ ንዓባይ ጋንታ ወኪሉ ዝፃወት ከምዚ ብሓንቲ ዝተመዝገበቶ ሸቶ እንተደኣ ድሕሪኡ ድመፅእ ኮንፊደንስ ዘጥፍእ ኮይኑ ዝሓደ ጉድለት እዩ ክዕርዮ ዘለዎ እዩ ማለት እዩ ግን እታ ሸቶ ብልክዕ ብናቲ ጉድለት ተመዝጊባ እያ መሬት ምስ ሃረመት እያ ኣጃጊያቶ ክሳብ ክንድኡ ኣብ ሜድያ ወፂኡ ክሳብ ይቕሬታ ድሓተሉ ናይ ጋንታ ሙሉእ ስዕረት ንሱ ክቅበሎ ንዓይ ቁኑዕ ኮይና ይስማዓኒ ቁኑዕ ኮይኑ ይስማዓኒ ዝብለካ ዘለኹ ንሱ ዝገበሮ እንታይ ብዛዕባ ብዙሓት ተፃወትና ስልጣንና ክንዲ ዝዝረብ ነቲ ፆር በይኑ ምስካሙ እዚ ሓደ ብልሒ እዩ ማለት እዩ እቲ ኒውስ እውን ከምዚ ንሪኦ ዘለና ስለዝኾነ ኣቐዲሙ እንተደኣ ንሱ በቃ ናተይ ፎልት እያ እንተደኣ ኢሉ ብድሕሪኡ ዝዝረብ ይውሕድ የለን እጂ ይዓፅዎ ኣሎ ማለት እዩ ነዚ ብልሒ እዩ በቲ ሓደ ወገን ክትሪኦ ከለካ ማለት እዩ ግን እቲ ሪከርድ ከዓ ካብ ኣፉ ውፅይዎ ዘሎ ቃል ከዓ ደድሕሪኡ ክስዕብ እዩ ተረዲካን ኣብ ኔክስት ፀወታ ተተጋጊኸ ሽዑ ከዓ ወፂ ሶሮ ክብል እጅታይ ዲሃያሲ ሓያል ጎልኪፐር እዩ ከምዚ ዓይነት ሲል ዝኾነ ጌጋታት ግን ብዙሕ ግዜ ርኢና ኣለና ኣብ ሃገሩ በሎ ኣላብ ኣብ ክለቡ ማለት እዩ ምስ ፖርቱጋል እንዳተፃወቱ ከለዉ ስፔንሲ 3-3 ኣብ ዩሮ ማለት እዩ ሮናልዶ ዝሃረመሉ ሹት ከምዚ ሕዛ ክብል ካብ ኢዱ ጨሊፋ ክትኣቱ ገለ ብቀረባ ዝዝክሮ ማለት ብዙሕ ግን ከምኡ ኢልካ ነቲ ጉድለትካ ኤግዛጀሬት ምግባሩ ግን በቲ ሓደ ወገን ፅቡቅ ከሎ በቲ ሓደ ወገን ክሃስዮ ይኽእል እዩ እንታይ ግን ንምንታይ 1-0 እንተትስዓር 1-0 ማለት እዩ 4-3 እውን 1-0 እንዲ በታ ጎልቲ እያ በታ ሸቶት እያ እንተዝሰዓሩ ማንቸስተር ያ ሓላፍነት እየ ክብል ይኽእል ወላ ቴንሃግ እውን እንታይ ኢሉ እቲ ምክልኻል ናይ ማንቸስተር ብልክዕ ንባየር ሙኒክ ሒዝዎም ኣብ ምፍፃም ከምቲ ዝድለ ውሕሉላት ነይሮም እንተዝኾኑ ልዕሊ ሸቶታት እንተመዝገበ ባዕሉ እሱ እውን ዝመለሶም ሸቶታት ቀለልቲ ክነበሩ ብፍላይ ገለገለ ካብ ትፅቢት ወፃኢ ዘድሓኖም ሸቶታት ነይሮም ስለዚ ብዛዕባኡ ከዓ ኣይዝረብን እጂ ሓፈሻዊ እንታይ እዩ ናብቲ ፀወታ እንተደኣ ምልስ ኢልና ባየር ሙኒክ ንባዕሎም ናይ ጎልኪፐር ፀገም ዘለዎም ጋንታ እዩ ተን ሸቶታት ተመሊስካ እንተሪኢኻ እዚ ተን ባየር ሙኒክ ተመዝገቦም ንባዕሎም ክምዝገቦም ይግበአን ነይሩ ዶ ኣይደለም ታላስ ዝተመዝገበት ሸቶ ካሲሜሮ ዘመዝገባ እሞ ፅቡቅ ዝሃረማ ንሳያታ ክትምዝገቦ ትግብኦ እምበር እቲ ጎልኪፐር ንባዕሉ ትክክለኛ ጎልኪፐር ስጋብ ሕጂ ሓዙ እንደለዉ ከማን ነዚ ናይ ራምስደል ኩነታት ኣንቢቦም ክሓትዎ ኣብ ጥሪ ከምፅዎ ገለ ከምኡ ዝብል ወረታት ኣሎ ሕጂ እንታይ ክብለካ ደልየ ብክልቲኡ ነይሩ እቲ ጌጋ ግን ብሓፈሽኡ እቲ ምክልኻል መጀመርታ ድርዖ ክኾነ ዘለዎ ነቲ ጎልኪፐር ማለት እዩ ከመይ ይሕለፍ ነይሩ ከዓ ርኢና ኢና ተፃወቲ ከመይ ይዕንድርሉ ነይሮም ነቲ ሳልሳይ ረብዒ ድበሃል ሳልሳይ ናይ መወዳእታ ድበሃል ናብ ናይ ዩናይትድ ቦርታ ጎል ዝቐረበ ታሲ ክንደይ ኳዓሳሱ እዮም ዝሕዙ ነይሮም ባየር ሙኒክ እሱ ክትርኢ ከለካ ሕጂ በይን ኦናና ክስከሞ ዝግብኦ ኮይኑ ኣይስማዓኒ ንዓይ ሓፈሻዊ 4-3 ተወዲኡ ዝብል ሪዛልት ምስ ረኣኻ ምናልባት ተመጣጣኒ ፀወታ ወይ ብቁርብ እዮም ተሳዒሮም ክትብል ትኽእል ኢኻ ኣይኮነን ከምኡ ይኮነን እቲ ፀወታ
ኪሎ ሾተታት ክምዝገብ ክእል ነይሩ ግን ንማንቸስተር ሓደ ጽቡቕ ነገር ምክንያቱ ኣብ ሰዓት እዚ ብኢንጁሪ ታጋንታ እዚኣ ታሰር ኣብ ሓደ ቦታ ሰቦ ኣብ ሓደ ቦታ እቲ ናይ ሌፍት ባክ ዝበሃል ሲ ቀዳማይ ተቀያሪ ናቱን ኣብ ኢንጁሪ ዘሎ ብኡ ጥራይ ክትግምቶ ከለካ ማለት እዩ እንጂ ዝኩሉ ተፃወትቲ ምስ ክሳርዓ እሞ እቲ ኩሉ ንሰምዖ ዘለና ዜናታት ገለ ኣብ ባየር ሙኒክ ክትዕወት ተፀበየ የለን ብከምኡ ሪዛልት ምውፅኦም እውን ዘተሓማሚ ይኮነን ማለት እዩ ምክንያቱ ሪካቨር ዝገብርሉ ግዜ ተፃወት እንዳተመለስዎም ክኸዱ ሪካቨር ዝገብርሉ ግዜ ኣሎ ሆናና ግን ነቲ ጾር ተሰኪሙሎም ወፂሎ ማለት እዩ ኦኬ ሓረ ካብ ኣብ ኮመንት ሕቶ መጫላ ማንቸስተርስ ፀገማስ ኣብ ተፃወተት ድዩ ወላስ ኣብ ኣሰልጣኒ እዩ ብሓቂኸ ኦነና ነቲ ቦታ ብቑዕ ድዩ ተንሃከ ንቐፃሊ እንታይ ክገብር ኣለዎ አንተ ወይ መፍትሕስ እንታይ ክገብር ኣለዎ ይድብል ይመፅታ ኮመንት ያ ከምበልካ ስለ ዘለኒ بدي أرسي فرقي ديلا سلازي بزوم تسعود تزيهم مو باير مونيك تأكل حرمش دانتا سعراته ولا عند زدن ما يكون ግን بحفشو تنايتا كلب مود وير ما تزلو نايتا كلب كنتا كان هاك بينو ويتصاوت بينهم صغير ودا يكون بحفش كابت بورد جميركا بزح لو تزحتت اندي كان هاك كمسلطان ግን بقدامي ولتن كفابيلنا زنبرنا تصاوت فما حدر كدلي نظام اب انجور لو تصاوتون كملسوا لهم حدا كاب حجي زحميلو دلو ነገር እንታይ ተጻወት ኣምንጻ ተጻወት ኣምንጻ ሲቶም ዘምጾም ደሎ ተጻወት ሲ እጂ ናጽነት ይቦሞ እንዴም ተንቦር ንዑ ንስታይሉ ንሁል ማሲ ዝደልዩ ዓይነት ተጻዋታይ ከምጽ ግን ኣብቲ ባይታ ኣይርአን ኣሎ ትሪዛልት እጂ ንኦናና ከምጽኦ ከሎ ንምንታይ ከም ዘምጾሩ ጂ ሓደ ካብቲ ብዙሓት ሕጂ ዝዛረቡ ዘሎ እንታይ ኣንተ ወይ ታይለካ ነይረ መርዓውኪ ሓዛስ ኣርክ ሕዛብ ኮይኑ ትናይ ኦናና ነገር ኦናና ይኮነን ብሉጽ ጎልኪፐር ደይኮነን ንሱ ግን ተሰርሖ ኢሉ ድመፀ ስራሕ ኩዕሾ ቢልድ ጌርካ ንምውፃእ እንዲ ኩዕሾ ብዝግባእ ይሕዝ ናብቶም ተፃወትቲ የብፅሓሎ ብዙሕ ግዜ ኩዕሾ ክትመላለስ ምስ ረኣየስ ሓደ ተንታን እንታይ ንድሕሪ ገም ከጥቅዑ ዞም ጋር እንታይ እጂ بعابيو تي اوكي فاران سنص شاو سنص ምናልባት ዝሓሸ ነገር ንርኢ ንኸውን ኣምራባት ውን ምስተመለሰ ማሲት ኩነታት እንዳተዓረየ ይመጽ ይኸውን ሓፈሻው ግን ኦናና ዘዛረበ ይብሉን ማለት እዩ ኢንተር ከዓነት ብቕዓት አርጊ ሲቲ ዝኣኽሉ ጋንታ ሓያል ናይ ፕረስ ጋንታ ኦናና ኣይተረበሸ ነዚ ነቲ ፕረስ ናይ ሲቲ ከፍሽለው ኢሉ እጂ ኦናና ኣብ ዋጋዕ ደጋ ዳኣቱ ጎል ኪፐር ኣይኮነ እንታይ ዳ ንሱ ምስተዋብ ቅድሚት ዘለው ኣብ ማእከል ዘለው ድሓር ናብ ቅድሚት ናብ ኣብ ድሕሪት ዘለው ጥቁ ማለት እዩ ድሓር ኣብ ማእከል ኣብ ቅድሚት እዚኦም ተዋሂዶም ሓደ ወላ ሓንቲ መንነት ተሳኢንዋ ዘሎ ታጋንታ ሕጂ እንታይ ዓይነት ቅዲያ ትፃወት ዘላ ማንቸስተር ከምዚኣ ትፃወት ዘላ ሲ ክበሃል ኣይትኽእለን ዘሎ ማለት እጂ እዚ ግን ኩሉ ግዜ ዝነብር እዩ ዘይሓስብን ኣነ ምስ ግዜ ከምፆ ተስፋ ንገብረሉ እቲ ብፍላይ ትዝህውኽ ዘሎ ወረታት እንተዳ በብቑሩብ ዝጊሉ ኣብ ጥሩውን ገለ ነቲ ኣብቲ ነገር ደስ ቦታታት ድሕር ተፃወት ወሲኹ እቶም ኣብ ኢንጁር ዘለዎም በብሓደ ምስ ተመለስዎ ቴንሃግን ከመሰልጣኒ ምናልባት ከምቲ ቀዳማይ ዝበልናዮ ኣብቲ ሜዳ ወፂኻ ምዝራብ ገለ ኣብኡታቲ ዓባይ ጋንታ ሒዝካስ ንዓዓ ወኪልካ ክትቀርብ ከለካ ትቀራርባ حساب كندي أو ورقي صلوا من البعض السوني شيء يقول لك كاتري كوين كما سلطاني ما سي حما سلطاني وي دبك سلطاني كون كنبلو يخني هاي سو من سالس عامي مسيل نتاغانتا انت عينت وتصير وانچ افري ترفه اذا توص دغبرا سلطان حساب زغونه معناتي ስለዚህ حفشاوي ግን ቴን ሃግ በይን ወይ ተጻወት ደይኮነስ ካፕት ቦርድ ጀሚሩ ሓደ
ውሽጥ ዘሎ ክፍታሕ ዘለዎ ነገራት ክፍታሕ ኣለዎ ሶልሻር ኣብዚ ቅንያት ኢንተርቪው ገይሩ ዝሓተትክዎም ተፃወትስ ከምፅለይ ኣይከኣሉን ንሃላንድ 7 ሚልዮን ከሎ ዋጉ ኣምፅለይ ምስ በልክዎም ከምፅለይ ኣይከኣሉን ንካሴዶ ሓቲተሉ ገለ እንዳበለ ዛረብ ነይሩ ኩሎም መቸም ሞሪኖ ወፂ ይዛረብ ቴንሃግ ሓደ መዓልቲ ወፂ ይዛረብ ይኸውን ሮናልዶ ወፂ እቲ ቀላሊሕዎ ገለ ስለዚ ሓፈሻዊ ሓደ ውሽጢ በኽቢኹ ደሎ ዓብይ ናይ ምሕደራት ፀገም ኣሎ እዚ ካብቲ ሜዳ ንሪኦ ዘለና ማለት እዩ ስለዚ እሱ ክፍታሕስ ኣገዳሲ ክኸውን እዩ ምክንያቱ ኮምፎርት ተሰሚዕዎም እቶም ተፃወቱ እውን ክፃወቱ እንተኽኢሎም ሃሪኬን እሞ ንበል ክንደይ ዓመት ደልየሞ ማንቸስተር እንግሊዛዊ ሓደ ተፃዋታይ ሲ እንተደኣ እኩል ገንዘብን ዓባይ ጋንታ ንረኺቡ ሲ እንተው ሓደስ ኣብቲ ሃገሩ ክፃወት እዩ ዝደሊ ንዓዓ ገዲፉ ንጀርመን ክኸይድ ዝገበሮ ነገር እንተልዩስ ስለዘይኣመነሉ እዩ ጋንታ ሲ ኣብኡ ከይዱስ ፌል ክኸውን እውን ከም ዝኽእል ምክንያቱ እቲ ውሽጢ ናይቲ ጋንታ ፈልጥዎ እዮም ነንዕዶም ምስቶም መፃወቱ ኣብ ሃገራዊት ጋንታ ደሎ ይራኸቡ እዮም ምክንያቱ ዴክላን ራይስ ሲ ሳካስ ሓቲትዎ ብዛዕባ ኣርሰናል ማለት እዩ ክውስን ሲ እንታይ ሃበኒ ገለ ኢንፎርሜሽን ኢልዎ ማለት ከምኡ ባሃሉ እዮም ስለዚ እቲ ውሽጢ ደሎ ናይ ማንቸስተር ኩነታት ስለ ዘንበበ ግን ክመፅእ ኣይከኣለን ስለዚ እታ ቀደም ልክዕ ድሕሪ ማድሪድ ሲ ፀዊዓቶ እምቢ ኣይብልን እዩ ዝበሃል ዝነበረስ ማንቸስተር ሎሚ ግን ተፃወቲ እውን ዘይመርፅዋ ጋንታ እንዳኾነት ትኸይድ ኣላ ስለዚ እቲ ብዙሕ ነገር ይድፈርስ ደሎ እቲ መንነት እቲ ክብሪ ተፈራሕነት ብዙሕ ነገር እዩ ዝፈርስ ደሎ ትዝበልናዮ ከዓ ብድሕሪት ደሎ ድሕሪ መጋረጃ ደሎ ኩነታት እዩ ማለት እዩ እሱ ክፍታሕ ተስፋ ንገብር ኦኬ ሓራይ ናብ ናይ መወዳእታ ሕተና ክንከይድ ኢና ቤልሚንግሃም ኣብዚ ናይ ሪያል ማድሪድ ካብ ዓባይ ጋንታ ሪያል ማድሪድ እግሩ ካብ ዘንብረላ ጀሚሩ ትሪኦ ኣለኻ ፅልኡ ኣገራሚ እዩ ዘሎ ኣጀማምሩ ልዕሊ ትፅቢት ኮይኑ ካብ 6 ፀወታታት 6 ጎል እዩ እቲ ዘሎ ኣብ ቀረብ ገይሩ ኣብ 6 ፀወታ ምስ 6 ቀረብ ጎል ኣለዎ ካብቶም ንቐፃሊ ማት ምስ ከም በዓል ሮናልዶ ሜሲ ኣብ ባሮን ዲኦር ዝሕፀይ ዶ ይመስለካ ከመይ ንቐፃልስ ከመይ ካብቶም ኣብ ዓለምና ምስ በዓል ምባፔ ገለ ይመፅእ ዶ ምስ ሃላንድ ገለ ከመይ ይመፅእ ይመስል ንቐፃሊ ያ ባዕሎም እዮም ደገፍቲ ማድሪድ ሓድሽ ዜዳ ንክብልዎ ነይሮም ኣለዉ እንታይ እዩ እቲ ናይ ቤሊንግሃም ሓደ አንተ ወይ ትንክፍ ደበልኩልካ ነገር እንግሊዛዊ ምዃኑ ኣሎ እንዲ ኣቦቱ እንዲ ሽሙ በልበል ምባል ገለ ኣሎ እንዲ ግን ቱ ቢ ፍራንክ ከዓ ናይ ባሓቂ ምፅ ኢሉ ማድሪድ ፈጢርዎ ደሎ ፅልዋ ቀሊል ኣይኮነን እንታይ እዩስ ብፍላይ ማድሪድ ቀላል ጋንታ ኣይኮነትን ኣዝያ ዓባይ ጋንታ እያ ብኩሉ ታሪክ ብዓወታት እቲ ሃዋህው ናይታ ጋንታ ብፍላይ ንባዕሉ ሲ ከቢድ እዩ ምክንያቱ ብዙሕ ዋናጩ ትፈልጥ ጋንታ እያ ስለዚ ብኡ ከይድካ ከምዚ ዓይነት ፅልዋ ሕዲርካ ብዝሓፀረ ግዜ ኣብ ልቢ ደገፍቲ ክትኣቱ ዝገርም ነገር ሲ እንታይ ዝገልፆ ነይሩ ኣብ ልቢ ደገፍቲ ማድሪድ ጥራይ ዘይኮነስ ኣብ ልብቶም ኣንፃር ማድሪድ ዝኾኑ ናይ ባርሴሎና ደገፍቲ እውን ክኣቱስ ክኢሉ ኣሎ ኢሉ ክገልፆ ሰሚዐ ሓደ ተንታኒ ዓንተ ብልክዕ ማለት እዩ ተፈጢርዎ ዘሎ ፅልዋ ቀሊል ኣይኮነን ንምንታይ ኢኻ መስለካ ማድሪድ ዋላ ከምቲ ናይ ማንቸስተር ዜናታት ኣይብዛሕ ዳኣ እምበር ብኢንጁሪ ካብቶም ተሃስዮም ዘለዉ ጋንታታት እዮም ኣብ ድሕሪት ተፃወቲ ጎዲሎም ኣለዉ ብዓዲ በዓል ቬኒሰስ እቲ ኣገዳሲ ተፃዋታይ ኣብዚ ሰዓት እዚ የለን ነዚ ቡኮ እዚ ነቲ ተፈጢሩ ዘሎ ቡኮ ብምሽፋን ቤንዘማ ምስ ወፀ ትክክለኛ ቁጥሪ 9 ኣጥቃዓይ ከምፁ ይከኣሉ ትምፅኦሞ ደለዉ ወዲ 33 ዓመት ኣብ 6 ፀወታ 2 ሸቶ ይመዝጊቡ ደሎ ቡይና ነወዳድሮ ዘለና ማለት እዩ ቤሊንግሃም ክመፅእ ከሎ ማእከል ተፃዋታይ ተባሂሉ ይመፅእ እቲ ኣጥቃዓይ ተባሂሉ ቁጥሪ 9 ሸቶ ከመዝግብ ተባሂሉ ዝመፅእ 2 ሸቶ መዝጊቡ ኣሎ እቲ ማእከል ተፃዋታይ ተባሂሉ ዝመፅእ ቤሊንግሃም ከዓ 6 ሸቶ ምስ ሓደ ቀረብ ገይሩ ኣሎ ኦኬ ስለዚ ክትሪኦ ከለካ ዋላ እቲ
ኣብቲ ፀወታት ተሓዛቦትኡ ኣብ ትክክል ሰዓት ኣብ ትክክል ቦታ ናይ ምፅናሕ ገለ ገና ክቅፅል እዩ እቲ ሸቶታት ንምዝጋብስ እንዳቀፀለ ከም ዝኸይድ እሞ ቬኒሲየስ ምስ ተመለሰ ከዓ ዝያዳ እቲ ናይ ጎል ዕድላት እንዳተፈጠረ ክኸይድ እዩ ሶ ነቲ ዝበልክዮ ሕቶ ንምምላስ ከዓ ያ ግድን እዩ ኣነ ከምኡ ኮይኑ እዩ ዝስማዓኒ ይፅበይዎ ኣለዉ ዋላ ኩሉ እቲ ኣፍቃሪ ኩዕሶ እግሪ ይፅበየ ኣሎ ብዓብዩ ኣብቲ ዓባይ ጋንታ ማድሪድ ምህላው ንከምዚ ዓይነት ነገር ኣዝዩ ቀረባ እዩ ዘሎ ማለት እዩ እዚ ባሎን ዲዮር ክትዕወት ተደሊኻስ ወይ ንባርሴሎና ኺ ወይ ንማድሪድ ድበሃል ኣበሃህላ ኣሎ እንታይ እዩ ኩሉ ግዜ ቀረባ እዮም ነቲ ባሎን ዲዮር ነቲ ዓወታት ምናልባት ምስ ዓወታት ስለ ዝተኣሳሰር ሕጂ ማድሪድ በዚ ዘለዎ ኩሉ ብቕዓት ኣብቲ ቻምፒየንስ ሊግ ኩሉ ግዜ ተኣምር ስለ ዘርእዩ ማለት ገለ ተኣምር ትፅበ ዳ እምበር ብሓቂ ንዋንጫ ትወዳደር ጋንታ ያደላ ሪያል ማድሪድ ኢልካ ክትገልፃ ዝከኣል ኣይኮነን ግን ከምቲ ኩሉ ግዜ ተቀና ተኣምር ፈጢሮም ነቲ ቻምፒየንስ ሊግ ተወሲዶሞ ኣብቲ ላሊጋውን በዚ ዘለዎ ተቐፂሎምሲ ግን ኣነ ድሕሪ ዓመታት ድሕሪኡ ገለ ከይበልካስ ኣብዛ ዓመት እዚ እውን ካብቶም ፍፅያት ወይ ዕውታት ክኸውን ኣነ ይፅበየ ፅቡቅ ሓራይ እሞ በዚ ንሎማዓንቲ ዝሃብካና መብርሂ ወግዒ ስፖርት ብሽመን ብሽም ተኸታተልቲ ሲነማ ሰመረን የመስግነካ ኣብ ናይ ፅባሕ መደባትና ይራኸበና ሰላም ቴንክ ዩ ሰማዕዎ